ክፍሊ ኢሚግሬሽን ዜግነት ኢትዮጵያ ብ13 ታሕሳስ ኣብ ዘውፅኦ መግለጺ፣ እቲ ኢትዮጵያ ኤርትራዊ ዜግነት ዘለዎም ሰባት ናብ ኤርትራ ሰዩጋ ዝብል ወረ ሓሶት ምዃኑ ብምግላጽ፣ ናብ ሃገሮም ብሓይሊ ዝተመለሱ ዜጋታት ኤርትራ የለውን ኢሉ። ኣብቲ መግለጺ፣ ሓደ ሰብ ብሕጋዊ መንገዲ ናብ ኢትዮጵያ ኣትዩ ብዘይ ዝኾነ ክፍሊት ን90 መዓልታት ኣብ ኢትዮጵያ ክነብር ከም ዝኽእል ብምግላጽ፣ እንተኾነ ብርክት ዝበሉ ዶብ ጥሒሶም ናብ ኢትዮጵያ ዝኣተዉ ተወለድቲ ካልኦት ሃገራት ካብቲ ዝግብኦም ንላዕሊ ኣብታ ሃገር ብምጽናሕ ብዘይ መንበርን መስርሕ ፍቓድን ኣብ ዝተፈላለየ ዘይሕጋዊ ስራሓት ክነጥፉ ምጽንሖም ገሊጹ ኣሎ። መግለጺ ክፍሊ ኢሚግሬሽንን ዜግነትን ኢትዮጵያ፣ ገለ ሰባት ኣብ ዘይሕጋዊ ምስግጋር መዓድን፣ ዘይሕጋዊ ሸርፊ፣ ምስግጋር ዕጸ ፋርስ፣ ዘይሕጋዊ ምስግጋር ደቂ ሰባት፣ ኣብ ኮንትሮባንድን ምስናዕ ሰነዳትን ተዋፊሮም ክሰርሑ ዝተረኽቡ ከም ዘለዉ እውን ኣብሪሁ። እቲ መግለጺ ብምስዓብ፣ ብፍላይ ብዙሓት ኤርትራውያን ናብ ኢትዮጵያ ብሕጋውን ዘይሕጋውን መንገዲ ብምእታው ካብ ዝግብኦም ገደብ ግዜ ንላዕሊ ብምጽናሕ ብዘይሕጋዊ ኣገባብ ይቕመጡ ከም ዘለዉ ብምጥቃስ፣ ብሕጋዊ ንምምዝጋቦም ተደጋጋሚ መጸዋዕታ እኳ እንተቕረበ፣ ኣዝዮም ውሑዳት ጥራይ ከም ዝተመዝገቡ ኣብሪሁ። ዝኾነ ዜጋ ካልእ ሃገር ሕጊ ሃገርና እንተጥሒሱ ብሕጊ ተሓታቲ ከም ዝኸውን ርዱእ እዩ ብምባል፣ ብፍሉይ ንኤርትራውያን ዜጋታት ዕላማ ገይሩ ዝተሰርሐ ከም ዘየለ ኣብሪሁ። ብምስዓብ፣ ካብቲ ግቡእ መዓልቶም ዘሕለፉ ኤርትራውያን ኣብ ዝወጽሉ ካብ ግቡእ ንላዕሊ ክፍሊት ይሕተቱ ኣለዉ ኢልካ ዝግለጽ እውን ካብ ሓቂ ዝረሓቐ እዩ። ከም ስደተኛ ዝተመዝገበ ዝኾነ ኤርትራዊ ብዘይ ፍቓዱ ካብ ኢትዮጵያ ክወጽእን ዘይግቡእ ክፍሊት ክኸፍልን ዝተገብረ ሰብ ከም ዘየለ ክንገልጽ ንፈቱ። ስለዚ እቲ ኤርትራውያን ተጠሪዞም ዝብል ካብ ሓቂ ዝረሓቐ እዩ ይብል። እንተኾነ ማዕከን ዜና ቢቢሲ ዝረኸቦ ሓበሬታ፣ መንግስቲ ኢትዮጵያ ብ4 ታሕሳስ ኣስታት 300 ኤርትራውያን ብመንገዲ ቡሬ ናብ ሃገሮም ከም ዝጠረዞም ተሓቢሩ ኣሎ። እዚ ማለት ከኣ እዚ መንግስቲ ኢትዮጵያ ሕጂ ሓሶት እዩ ኢሉ ገሊጽዎ ዘሎ ምስጓግ ኤርትራውያን ሓቂ ከም ዝኾነን ብመንገዲ ቡሬ ድማ ናብ ኤርትራ ዝተጠረዙ ኣስታት 300 ኤርትራውያን ከም ዘለዉ ብጀካ ማዕከን ዜና ቢቢሲ ብኣካል ካብ ዝተፈላለየ ምንጭታት ዝተረኽበ ሓበሬታ ኣረጋጊጹ ኣሎ። እቶም ብቡሬ ዝተሰጎጉ ኤርትራውያን ንዝተፈላለዩ ኣዋርሕ ኣብ ቤት ማእሰርቲ ኢትዮጵያ ዝጸንሑ እዮም። ካልኦት እውን ጌና ኣብ ቤት ማእሰርቲ ከም ዘለዉ ዝተፈላለዩ ምንጭታት ይሕብሩ። ኣብ መወዳእታ ወርሒ ሕዳር ኣብ ኢትዮጵያ ብፍላይ ከኣ ኣብ ኣዲስ ኣበባ ኣብ ልዕሊ ኤርትራውያን ሰፊሕ ግፋ ይካየድ ምህላዉ ብርክት ዝበሉ ኤርትራውያን ካብታ ከተማ ሓቢሮም ነይሮም እዮም። ከምዚ ዝበለ ተርእዮ ሓድሽ እኳ እንተዘይኮነ፣ ኣብዚ እዋን ዝካየድ ዘሎ ጽዑቕ ጃምላዊ ማእሰርቲ ብምዃኑ ኣብ ዓቢ ሻቕሎትን ተስፋ ምቑራጽን ከም ዘእተዎም ነበርቲ ይገልጹ። እቶም ካብ ኤርትራ ብዝተፈላለየ ምኽንያት ከም ዝተሰደዱ ዝገልጹ ስደተኛታት ንህይወቶም ዝፍትን ወጽዓ የሕልፉ ከም ዘለዉን ተጸዋዒ ጉዳይ ስደተኛታት ውድብ ሕቡራት ሃገራት ወይ UNHCR ንጉዳዮም ኣቓልቦ ክህቦን ጸዊዖም እዮም። ላዕለዋይ ኮሚሽን ጉዳይ ስደተኛታት ውድብ ሕቡራት ሃገራት ብወገኑ ብዛዕባ ምእሳር ኤርትራውያን ስደተኛታት ሓበሬታ ከም ዘለዎን ንትካል ስደተኛታትን ተመለስትን ኢትዮጵያ ካብቲ ዘለውዎ ኣብያተ ማእሰርቲ ከውጽኦም ከም ዝሓተተ ገሊጹ እዩ። እቲ ኣብ መንጎ ኤርትራን ኢትዮጵያን ንኣስታት 20 ዓመት ዝቐጸለ ኩነተ ኲናት ኣብ 2018 ብዕርቂ ተፈቲሑ እኳ እንተነበረ፣ ኣብዚ እዋን ግን ዝምድና ክልቲአን ሃገራት ኣብ ሕማቕ ኩነታት ከም ዘሎ እዩ ዝግለጽ። ኢትዮጵያ ምስ ጉዳይ ኣፍ ደገ ባሕሪ ብዝተሓዝ ብተደጋጋሚ ኣብ ማዕከናት ዜናኣ ተውጽኦ ዘላ ጸብጻባትን ብመንገዲ መራሕታ እትህቦ መግለጽን ሕጂ እውን ብምቕጻል ብመንግስታዊ ማዕከን ዜና ኢቲቪ ኣብ ዝተዘርግሐ ንኣገዳስነት ኣፍ ደገ ባሕሪ ንኢትዮጵያ ከምኡ ድማ ዓሰብን ቀይሕ ባሕርን ጠቒሱ ዝተፈላለየ ትንተናታት ክወሃበሉ ዝተረኣየ ዘተ፣ እቲ ትንተና ዝህብ ዝነበረ ኣብ ሰላለ ዩኒቨርሲቲ ተሓጋጋዚ ፕሮፌሰር ዝኾነ ውልቀ ሰብ ንዓሰብ ከም ናይ ኢትዮጵያ ገይሩ ከቕርብ እንከሎ፣ ኣብ 1990 ደርግ ድሕሪ ምፍራሱ ዝተፈጥረ ብህወሓት ዝመሓደር ዝነበረ ግዝያዊ መሰጋገሪ መንግስቲ ድማ ኤርትራ ናጻ ሃገር ምዃና ክእውጅ መሰል ኣይነበሮን ክብል እዩ ነቲ ምስ ኤርትራ ዘሎ ኩነታት መሊሱ ዘጋድድ ተኹታኹ ዝኾነ መግለጺ ክህብ ዝተሰምዐ። ኣብ ዝሓለፈ ዓመት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ህላውነት ኣፍ ደገ ባሕሪ ናይ ኢትዮጵያ ናይ ህላወ ሕቶ እዩ ኢሉ መግለጺ ድሕሪ ምውጽኡ፣ ማዕከናት ዜና እታ ሃገር ብዝተፈላለየ መንገዲ ብዛዕባ ባሕርን ኢትዮጵያ ክህልዎ ዝኽእል ጥቕምን ብኸመይ ከ ክትረኽቦ እትኽእልን ብዝምልከት ትንታነታትን መግለጺታትን ከውጽኡ ዝጸንሑ ኮይኖም፣ እዚ ድማ ምስ ጎረባብቲ ሃገራት ብፍላይ ድማ ምስ ኤርትራ ኣብ ዲፕሎማስያዊ ዘይምስምማዕ የእትይዋ እዩ ዘሎ። ሕጂ ኸኣ ብመንግስቲ ዝዝወራ ማዕከናት ዜና እታ ሃገር ነዚ ብምቕጻል ንዓሰብ ከም ናይ ኢትዮጵያ ገይሩ ዘቕረበን ንናጽነት ኤርትራ ድማ ኣብ ምልክት ሕቶ ዘእተወን ትንታነ ዝሃበ ተሓጋጋዚ ፕሮፌሰር ብምዕዳም ነቲ ዘሎ ወጥሪ መሊሱ ነዳዲ ዝውስኸሉ መግለጺታት እዩ ተዋሂቡ ዘሎ። እቲ ኣብቲ ዘተ ዝረአ ተሓጋጋዚ ፕሮፌሰር ሰላለ ዩኒቨርሲቲ ዝኾነ ተንታኒ ተንታኒ፣ ኢትዮጵያውያን ኣፍ ደገ ባሕሪ ንኽረኽቡ ዘሎ መስዋእቲ ክኸፍሉ ድልዋት እዮም ክብል እንከሎ፣ ብተደጋጋሚ ድማ ንዓሰብ ከም ናይ ኤርትራ ገይሩ ክዛረበላ እዩ ተሰሚዑ ዘሎ። ኣብ 2018 ቀዳማይ ሚኒስትር ኢትዮጵያ ናብ ስልጣን ኣብ ዝመጻሉ እዋን ኣብ መንጎ ኤርትራን ኢትዮጵያን ዕርቂ ተፈጺሙ፣ እቲ ን20 ዓመት ዝቐጸለ ኩነተ ኲናት ኣብቂዑ እኳ እንተነበረ፣ ኲናት ትግራይ ብስምምዕ ፕሪቶርያ ካብ ዘብቅዕ ንድሓር ግን መንጎ ኤርትራን ኢትዮጵያን ዲፕሎማስያዊ ርክባት ክዝሕትል እንከሎ፣ ኣብዚ እዋን ድማ ብመንገዲ ዝተፈላለዩ ማዕከናት ንሓድሕዶም ኣብ ዝነቓቐፉሉን ዝጠቓቕዑሉን ናይ ቃላት ኲናት እዮም ተሻይሞም ዘለዉ። ኣብ ኢትዮጵያ ክልል ትግራይ ኣብ መንጎ መራሕቲ ህወሓት ሓያል ፖለቲካዊ ምትፍናን ተፈጢሩ ኣብ ዘለወሉ እዋን፣ ሕጂ እውን መራሕቲ ናይቶም ኣብ ክልተ ተኸፊሎም ዘለዉ መራሕቲ ህወሓት ንሓድሕዶም ምክሳስን ብቓላት ምጥቕቓዕን ቀጺሎም ምህላዎም ተገሊጹ። ጌታቸው ረዳ ዝምራሕ ጉጅለ ህወሓት ንጉጅለ ደብረጽዮን ገብረ ሚካኤል ዓመፀኛ ጉጅለ ክብል ክነቕፎ እንከሎ፣ እቲ ብደብረጽዮን ገብረ ሚካኤል ዝምራሕ ጉጅለ ህወሓት ድማ ነቲ ብፕሬዚደንት ግዜያዊ ምምሕዳር ክልል ትግራይ ጌታቸው ረዳ ዝምራሕ ጉጅለ ብሃገራዊ ክሕደት ክኸሶ እዩ ተሰሚዑ ዘሎ። እቲ ኣብ መንጎ ላዕለዎት መራሕቲ ተፈጢሩ ዘሎ ዘይምርድዳእ እናገደደ ብምኻዱ ድማ ክልቲኦም ወገን ብቁሉዕ ክካሰሱን ንሓድሕዶም መጠንቀቕታ ክወሃሃቡን ይረኣዩ ዘለዉ ኮይኖም፣ እዚ ኸኣ ናብ ከቢድ ግጭት ከየምርሕ ተሰጊኡ ኣሎ። እዚ ኣብ መንጎኦም እናዓረገ ዝቕጽል ዘሎ ወጥሪ ናብ ሓይልታት ትግራይ ልሒኹ ካልእ ሳዕቤናት ከየስዕብ ድማ ኣብ ህዝቢ ስግኣት ኣሕዲሩ ምህላው እውን ተገሊጹ። ክልቲኦም ወገናት ኣብ ዝሓለፈ ሰሙን ቀዳማይ ሚኒስትር ኢትዮጵያ ኣብይ ኣሕመድን ላዕለዎት ሓለፍቲ መንግስቲ ፌደራልን ኣብ ዝተረኽቡሉ ኣብ ኣዲስ ኣበባ ተራኺቦም ብዛዕባ እቲ ኣብቲ ክልልን ኣብ መንጎኦም ዘሎ ጸገማትን ብምዝታይ ጸገማት ንምፍታሕ ብሓባር ክሰርሑ ምዃኖም ተገሊጹ ነይሩ እዩ። ይኹን እምበር ብድሕሪኡ ብወገን ብደብረጽዮን ዝምራሕ ጉጅለ ህወሓት ዘውፅኦ መግለጺ ኣብ ልዕሊ እቶም ብጌታቸው ዝምራሕ ጉጅለ ተሪር ክስታት ክቐርብ እዩ ተሰሚዑ። እቲ ብዶክተር ደብረጽዮን ዝምራሕ ጉጅለ ጌታቸውን ምስኡ ዘለውን ገለ መራሕቲ ካብቲ ውድብ ስለ ዝተባረሩ ብስም እቲ ውድብ ካብ ዝሓዝዎ ስልጣን ግዜያዊ ምምሕዳር ክወርዱ ብተደጋጋሚ ክሓትት እንከሎ፣ ነቲ ጉዳይ ድማ ናብ ፌደራል መንግስቲ ከም ዘቕረቦ ተገሊጹ። ብረቡዕ ኣብ ዝወፀ መግለጺ ድማ እቲ ፕሬዚደንት ግዜያዊ ምምሕዳር ክልል ትግራይ ንምትካእ ናብ ቀዳማይ ሚኒስተር ዘቕረብዎ ሓሳብ ድሕሪ ክልተ ሰሙን ክንሪኦ ዝብል መልሲ ስለ ዝተዋህበሉ ኣብ መስርሕ ዘሎ ጉዳይ እዩ ኢሉ። ይኹን እምበር ኣብ ትግራይ ምርጫ ክሳብ ዝካየድን ስሩዕ ምምሕዳር ክሳብ ዝምስረትን እቲ ግዜያዊ ምምሕዳር ከም ዝቕጽል ቀዳማይ ሚኒስትር ኣብይ ኣሕመድ ከም ዘፍለጠ ምስቲ ዝርርብ ቅርበት ዘለዎ ምንጪ ገሊጹ እዩ። ነቲ ብጌታቸው ረዳ ዝምራሕ ዘሎ ግዜያዊ ምምሕዳር ዝኸስስ ደብረጽዮን ዝመርሖ ጉጅለ ህወሓት ብሄራዊ ክሕደት ዝፍጽም ዘሎ ጉጅለ ኢሉ ብምግላጽ ብሄራዊ ረብሓ ትግራይ ኣሕሊፉ ብምሃብ ናብ መንግስቲ ኢትዮጵያ ኣብ ዘቕረቦም ሕቶታት ሽም ህወሓት ዘጸለመ እዩ ክብል ድማ ኣብ መግለጺኡ ገሊጹ ኣሎ። እቶም ብጌታቸው ረዳ ዝምርሑ ክፋል ዝኽሰስሉ ዘለዉ ጉዳይ ድማ ሽም ሰራዊት ትግራይ ምጽላም፣ መስርሕ ምፍታሕ ኣጽዋርን ምጥያስን ምቅልጣፍ፣ ሓይልታት ጸጥታ ትግራይ ካብ ንቡር ወጻኢ ዕጥቂ ክፈትሕ ይገብር ኣሎ እዩ ዝብል። ኣብዚ እዋን ፕሬዚደንት ግዜያዊ ምምሕዳር ክልል ትግራይ ኮይኑ ነቲ ክልል ዘመሓድር ዘሎ ብጌታቸው ዝምራሕ ጉጅለ ህወሓት ብወገኑ ነቲ ክስታት መልሲ ዝሃበ መግለጺ ዘርጊሑ ዘሎ ኮይኑ፣ ነቲ ብዶክተር ደብረጽዮን ዝምራሕ ጉጅለ ህወሓት ፋሉል ጉጅለ ክብል ብምግላጽ ውዕል ፕሪቶርያ ተፈጻምነት ከይህልዎ የተዓናቕፍ ኣሎ ብምባል ከሲስዎ ኣሎ። ብጀካ እዚ እውን እቲ ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ህወሓት ጌታቸው ዝመርሖ ግዜያዊ ምምሕዳር ብወገን ትግራይ ምስ ኤርትራ ርክብ ከይህሉ ብዝብል ምስምስ ሰራዊት ኢትዮጵያ ናብ ትግራይ ክኣቱ ሓቲቱ ክብል እውን ነቲ ጌታቸው ዝመርሖ ግዜያዊ ምምሕዳር ከሲስዎ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።